እስከ ድቃስ ክንብል ከለና ንምንታይ ንድቅስ? ምናልባት ከም ቀሊል ክንወስዶ ንኽእል ኢና፣ ከም ኖርማል ክንወስዶ ንኽእል ኢና። ብዙሕ ሰብ ኣሎ ማለት ድቃስ መስዋእቲ ገይሩ ኣብ ካልእ ናብራ ላዕልን ታሕትን ድብል። ድቃስ መስዋእቲ ገይሩ ክዕወት ዝፍትን፣ ድቃስ መስዋእቲ ገይሩ ካልእ ክሓፍስ ዝፍትን። ምናልባት ንድቃስ ብዝያዳ ብዝያዳ እኳ ደኣ ንንውሕ ድበለ ንድቅስ ሰብ ከም ደቃሲ ድብል ጸርፊ እውን ኣሎ። ኣብ ሓቀይ እንዴ? እወ፣ ያ። እወ። ደቃሲ ገለ ብሉኻ እዮም። እወ። ድቃስ ሓደ ሓደ ግዜ ከም ድኻም ወይ ከዓ ከም ድኹም ሰብ ተባሂሉ ይትርጎም እዩ። ድቃስ ግን እንድሕር ርኢናዮ ንመዓልቲ እንተ ደኣ ናይ 8 ሰዓት ክንድቅስ ንኽእል ሃሊና፣ ብኻልእ ኣዘራርባ ሓደ ሲሶ ናይ ህይወትና ኣብ ድቃስ ነሕልፎ ኣለና። ሓደ ሲሶ ናይ ህይወትና እንተ ደኣ ኣብ ድቃስ ነሕልፎ ኸና፣ እዚ እሞ ድቃስ ደኣ ማዕረ ክንደይ ኣገዳስነት ዘለዎ? ክንድዚ ደኣ ኣክል ግዜ ድበልዓልና። እዚ ክንርድኦ ይግባኣና፣ ክንፈልጦ ይግባኣና። ኣዝዩ ኣዝዩ ኣገዳሲ እዩ ድቃስ። እኹል ድቃስ ምህላው ኣብ ጥዕናና፣ ኣብ ዕድሜና፣ ኣብ ሙሉእ ህይወትና። ሓደ ሲሶ ካብ ህይወትና፣ ሙሉእ ህይወትና ኣብ ድቃስ ነሕልፎ ማለት ብ8 ሰዓት እንድሕር ወሲድናዮ እውን 8 ሰዓት ሓደ ሲሶ ናይ 24 ሰዓት እያ። Biological requirements for physical ማለት ኣካላዊ ጥዕና፣ መንፈሳዊ ጥዕና፣ ስምዒታዊ ጥዕና፣ ሕብረተሰባዊ ዝምድናኻ ምስ ደቂ ሰባት፣ ሙሉእ ብሙሉእ የእምሮ ናትካ፣ ኣካልካ ኣብ እትድቅሶ ድቃስ ኳሊቲ ወይ ከዓ ማዕረ ክንደይ ዓሚቕ ድቃስን ንክንደይ ትድቅስ ኣዝዩ ድምርኮስ። ካልእ it is an active process። An active process ማለት ሓደ ኣካላትና ኣብ ግዜ ድቃስ ኣዝዩ ንጡፍ እዩ። ምናልባት ከምዚ ዝተሰንደና ሓውሲ ሞት ኮይኑ ንሰብ መስሎ ስለ ዝኾነ እዩ ድማ ድቃስ ዝበሃል። ድቃስ ማለት ግን ኣዝዩ ንጡፍ ስራሕ እዩ ዝካየድ ኣብ ግዜ ድቃስ። እንታይ ስራሕ ይካየድ? ስለምንታይ የድልየና? ስለምንታይ 8 ሰዓት ንመዓልቲ ኣብ ድቃስ ንሕልፎ ግን? እስከ ንረኣዮ ትረብሑ። Our brain process information to store energy, to store for memory። እንታይ ማለት እዩ? ኣብዚ መዓልቲ ዘጋጠመካ ጉዳይ፣ ዝተምሃርካዮ፣ ዝተሞከርካዮ፣ ኩሉ እቲ ኣብ መዓልቲ ዝረኣኻዮ ብሓፂሩ ወይ ዝሓሰብካዮ ወይ ዝተሰማዓካ ስምዒታት፣ ኩሉ እዚታት ፅባሕ ክትዝክሮ እንተ ደኣ ኾንካ፣ ድሕሪ ፅባሕ ክትዝክሮ እንተ ደኣ ኾንካ፣ ብዝያዳ ብዝያዳ እቲ ኣድላይ ትብሎ ከም በዓል ትምህርቲ ምሳኻ ክነብር እንተ ደኣ ኮይኑ፣ መዓሰ እዩ ድኽዘን? መዓሰ እዩ ኣብቲ ናይ ሚሞሪ ባንክ ናትካ ዝኣቱ? ኣብ ግዜ ድቃስ። ነዚ ናይዚ መዓልታዊ ሓበሬታ እትረኽቦ ንዕኡ ፕሮሰስ ገይሩ ብነዊሕ መስርሕ ሓሊፉ ብዓብዩ ድማ ኦርጋናይዝ ገይሩ፣ ማለት ኢንፎርሜሽን ነናቱ ኢንፎርሜሽን ኣለዎ። መምስናቱ ኣተኣሳሲሩ ንዕኡ ስቶር ገብሮ እሞ ነቲ ድመፅእ መዓልቲ ድማ ናፃ ቦታ ይገድፍ ንሓዱሽ ትምህርቲ፣ ንሓዱሽ ተመክሮ። ምናልባት ነዚ ናይ ትማሊ ድማ ከም ሚሞሪ ወይ ከዓ ከም ተዘክሮ ኢላ ኣቐሚጥዎ ዘሎ ኣድላይ እንተ ደኣ ኮይኑ ምስቲ ፅባሕ ትመሃሮ ወይ ምስቲ ፅባሕ ደጋጥመካ ንኽዝክሮ ቀሊል እዩ። ምኽንያቱ ኦርጋናይዝ ገይሩ ኣቐሚጥዎ ዘሎ። ካብኡ ንላዕሊ ድማ እታ ሳልሰይቲ ደላ ሓሳብ ንርኣያ፣ the brain cleans itself። እቲ ቀዳማይ ስራሕ እዚ እዩ። ንቀዳማይ እምበኣር ስለምንታይ ንድቅስ? ስለምንታይ ሰለስተ ሲሶ ናይ ህይወትና ኣብ ድቃስ ነሕልፎ እንድሕር ኢልና፣ እዚኣ ንኩሉ ተጠቓልሎ ማለት ብዙሕ እኳ እንተኾነ ግን እታ ደዓ ዓብየት። The brain cleans itself። እዚ ማለት እንታይ ማለት እዩ? ኣብ ግዜ ቀትሪ፣ ኣብ ግዜ ስራሕ ንጡፋት ኣብ ንኾነሉ ንጥፈታት ምክያድ ማለት እንተ ደኣ ብመልክዕ ፊዚዮሎጂ እንተ ደኣ ርኢናዮ፣ ብመልክዕ ባዮሎጂ እንተ ደኣ ርኢናዮ፣ ኣብ ውሽጣዊ ኣካላትና ዝካየድ ብዙሕ ቀመማት እዩ ዝፈሪ፣ ብዙሕ መስርሓት እዩ ዝካየድ፣ ብዙሕ ዌስት ፕሮዳክትስ ክጽረግ ዝግብኦ፣ ክእለ ዝግብኦ እዩ ዝፈሪ። ብዙሕ ቶክሲንስ ወይ ከዓ ኣዝዮም ሓደገኛታት ዝኾኑ እዮም ዝፈርዩ። ቢዚ ኢኻ ድማ፣ ነእምሮኻ ብብዙሕ ዓይነት ስራሕ ኢኻ ትጸምዶ። በቲ ኮንሽስነስ ማለት ናብ ትሪኦ፣ ናብ ትሰምዖ፣ ናብ ደጋጥመካ፣ ናብ ስራሕኻ፣ ናብ ገለ፣ ናብ ክንደይ ንሓስብ ኣብ ግዜ ቀትሪ። ኣይነዕርፍን ኢና ሓቀይ ክንሓስብ። ስለዚ ኣብዚ ግዜ እዚ፣ እዚ ኩሉ ክካየድ ከሎ ክንደይ ድፈሪ ቀመማት ኣሎ፣ ክንደይ ድፈሪ ኬሚካልስ ኣሎ ክእለ ዝግብኦ። እዚ ከዓ መብዛሕትኦም they are harmful toxins and waste products። ነዚኦም ዋላ እኳ ገለገለ ምጽራይ የካይድ እንተኾነ ኣብ ነብሲ ወከፍ ሰከንድ፣ ብዝያዳ ግን ኣብ ግዜ ለይቲ እዩ ምጽራይ ዘካይድ። Cleaning is tenfold more active during sleep than during wakefulness። እዚ ምጽራይ እዚ ኣብ ግዜ ለይቲ ብ10 ዕጽፊ ንጥፈታቱ የካይድ ካብቲ ኣብ ግዜ ቀትሪ ወይ ከዓ ኣብ ግዜ ተበራቢርካሉ ዘለኻ ደካይዶ። እቲ ምኽንያት ኣይንስሕቶን ኢና ማለት እቲ ኣቓልቦ ወይ ከዓ እቲ ኣድህቦ ናትካ እንተ ደኣ ኣብ ደገ ኮይኑ፣ ኣብ ስራሕካ፣ ትምህርቲ ተሊኻ ኣብ ትምህርትኻ፣ ኣብ ትሪኦ ዘለኻ፣ ኣብ ትሰምዖ ዘለኻ፣ ብሓጺሩ እቲ ኮንሽስነስ ማለት ኣብቲ ሽዑ ንሽዑ ደጋጥመካ ዘሎ ቅድሜኻ ትሪኦ ዘለኻ እንተ ደኣ ኮይኑ፣ ኢነርጂ ድማ ናብኡ እዩ ድውዛዕ። ናብ ውሽጣዊ ኣካላትካ ድውዛዕ ውሑድ ይኸውን። ስለዚ ድማ ኣብ ግዜ ቀትሪ ወይ ከዓ ኣብ ግዜ ተሲእኻሉ ወይ ተበራቢርካሉ ትሰምዓሉ ዘለኻ ግዜ እቲ ምጽራይ ዝካየድ ኣዝዩ ትሑት። ምስ ትድቅስ ግን ውነኻ ምስ ተጥፍእ፣ ውነኻ ምጥፋእ ማለት ብዛዕባ ትማሊ ትሓስብን ብዛዕባ ጽባሕ ኣይትሓስብን፣ ብዛዕባ ሕጂ ኣብ ቅድሜኻ ዘሎ ትሪኦን ትሰምዖን እውን ኣይትሓስብን፣ ዝኾነ ነገር ኣይትዝክርን። ኣብዚ ክትከውን ከለኻ ሽዑ ደቂስካ ኢኻ ዘለኻ ማለት እዩ። ነእምሮኻ ንውሽጣዊ ሓይልኻ ድስሕብ ወይ ከዓ ድወስድ የለን። ስለዚ ሙሉእ ብሙሉእ ስራሕ እንታይ ይኸውን? ዕዮ ገዛ፣ ውሽጣዊ ስራሕ። ድቃስ ክንብል ከለና ደረጃታት ኣለዎ ወይ ከዓ ሳይክል ኣለዎ። ምናልባት ኣይነስተውዕለሉን ንኸውን፣ ግን ደረጃታት ኣለዎ። ኣርባዕተ ደረጃታት ይሓልፍ ነብሲ ወከፍ ለይቲ ማለት እዩ። እዞም ኣርባዕተ ደረጃታት ኣርባዕቲኦም ነናቶም ኣገዳስነት ኣለዎም። ከም ስሊፒንግ ሳይክል ይበሃሉ። ኣብ ነናቶም ከዓ ነናቱ መስርሕ ዝካየድ ኣሎ። ሓደ ሳይክል ካብ ሰዓት ክሳብ ሰዓትን ፈረቓን የጠቓልል። ኣብዚ ግዜ እዚ ኣካላትና ማለት ባዕሉ እዩ ኣውቶማቲክ ካብ ሳይክል ናብ ሳይክል ዝሰግር። እታ ሓንቲ ሳይክል እንተ ደኣ ወዲኣ ናብታ ካልኣይቲ ሳይክል፣ ናብታ ሳልሰይቲ ሳይክል፣ ናብታ ራብዓይቲ እንዳበለ ይኸይድ ማለት እዩ። እዞም ሳይክል እዚኦም ብግቡእ ክፍጸሙ ኣብዚ ናይ 8 ሰዓት ድቃስ ብውሕዱ ናይ ሸሞንተ ሳይክል ክካየድ፣ ይቕሬታ፣ ናይ ሽዱሽተ ሳይክል ክካየድ ትግደድ ኢኻ። እንተ ደይ ኮይኑ ድቃስ ተጉድል ኣለኻ ማለት እዩ። ማለት ናይ ሽዱሽተ ዝብሎ ዘለኹ ከከም ዓይነት ንውሓት ናይቲ ሳይክል ተካይዶ ካብ ሰብ ናብ ሰብ ይፈላለ ማለት እዩ። ንኣብነት እንተ ደኣ ሓንቲ ሳይክል፣ ሓንቲ ዑደት እታ ንበሎ፣ ሓንቲ ዑደት እንተ ደኣ ናይ ሰዓት ኮይና 8 ሰዓት ክትድቅስ ከለኻ ሸሞንተ ዑደት ከዓ ተካይድ ኣለኻ ማለት እዩ። ኣብዘን ድቃስ እዚአን ሰዓትን ፈረቓን እንተ ደኣ ትወስደሉ ኮይና ንኣካላትካ ሓንቲ ዑደት ንኸካይድ ድማ ብኡ መጠን እቲ ቁጽሪ ናይቲ ዑደት ይጎድል ማለት እዩ። ብዝኾነ ግን እንታይ እየ ክብል ደልየ፣ ዓይነት ድቃስ ንድቅሶ ኣብ ህይወትና ኣዝዩ ወሳኒ እዩ። እዚ ኣርባዕተ ደረጃታት ናይ ድቃስ ኣብ ሓንቲ ዑደት ክሓልፍ ኣለዎ ወይ ከዓ ክግበር ኣለዎ ንብሎ ዘለና ድማ ነናቱ ኣገዳስነት ስለ ዘለዎ ብዕቱብ ከነስተውዕለሉ ይግባኣና እዩ። ከም ዑደት ዋን ወይ ከዓ እታ መጀመርያ ንብላ እንታይ እያ? It is the beginning stage of each cycle። እታ ቀዳመይቲ ዑደት እዩ ዝጅምር። ንሳ ድማ ካብ 10 ክሳብ 15 ደቂቕ ተጠቓልል። እዚኣ ከምዚ ቁሩብ ትድቅሰሉ ዘለኻ ፍዝዝ ኢልካ ኩሉ ነገር ረሲዕኻ ናብ ድቃስ ህሞት ትኣትወሉ ዘለኻ እዩ። ኣብዚ ግዜ እዚ the body and the brain activity starts to slow down። ሕጂ ዝኾነ ናይ ኣካላዊ ምንቅስቓስ እንዳጎደለ ይመጽእ። ናይ ኣእምሮ ንጥፈታት ከዓ፣ ናይ ኣእምሮ ንጥፈታት ክንብል ከለና እዚ ኮንሸስ ኮና ማለት ብውንና ኣስተውዒልና ንገብሮ ነገር፣ ንዝክሮ ነገር፣ ናይታ መዓልቲ ዝወዓልናዮ ወይ ብዛዕባ ጽባሕ ንሓስቦ፣ እዚ ይቕንስ። ይቕንስ እሞ እንዳዝሓለ እንዳዝሓለ ይመጽእ። ርግእ ትብል፣ ከምዚ ትፈዝዝ። እዚ ደረጃ እዚ ማለት እዩ። Light change in the brain activity associated with falling asleep። ኣብዚ ግዜ እዚ ሕጂ በቃ ድቃስ፣ ናብ ድቃስ ትወድቀሉ ግዜ እዩ። ምናልባት እዛ ዑደት እዚኣ መጀመርያ ክንድቅስ ከለና ዘጋጥመና እሳ ንፈልጣ ንኸውን፣ ንሳ ጥራይ ይመስለና። ግን ኣብ ነፍሲ ወከፍ መወዳእታ ዑደት፣ ካልኣይቲ ዑደት ክትጅምር ከላ እዚኣ ድማ ተጋጥም እያ። ደቂስና ከለና ስለ ዘጋጥም፣ ኣካላትና ድማ ብቐጥታ ካብ ዑደት ናብ ዑደት ስለ ዝሰግር ኣይንግንዘቦን ንኸውን ወይ ኣይነስተውዕለሉን። ግን ባዕሉ ኣካላትና እቲ መስርሕ የካይደ እዩ። እዚ ጉዳይ እዚ ይካየድ እዩ። እቲ ካልኣይ ደረጃ ድማ ወይ ከዓ እታ ካልኣይቲ ዑደት ከባቢ ናይ 30 40 ደቂቕ ትኸውን እያ ትወስድ። ማለት ዳርጋ half of the cycle ትወስድ እያ። ኣብዚ ግዜ እዚ ህርመት ልብኻ ወይ ከዓ ትርግታ ልብኻ ይቕንስ፣ ናይ ትገብሮ ምስትንፋስ ይቕንስ። እንተ ደኣ ትርግታ ልብኻ ቀኒሱ፣ ህርመት ልብኻ እንተ ደኣ ቀኒሱ፣ ብኡ መጠን ድማ ብለድ ፕሬሸር ወይ ከዓ ጸቕጢ ደም ከዓ ይቕንስ። ሙቐትካ ቁሩብ ዝሕል ይብል። ያ ተምፕሬቸር ማለት እዩ፣ ቦዲ ተምፕሬቸር። ኩሉ ኣካላትካ፣ ጭዋዳታትካ፣ ዋህዮታትካ እንታይ ይኸውን? ቲሹ ብምልኦም ቁሩብ ፍትሕ ይብሉ፣ ሪላክስ ይኾን። ኣብዚ ግዜ እዚ ሕጂ ሙሉእ ኣካላትካ ይዛነ እዩ ዘሎ ማለት እዩ። ብሬን ዌቭ ማለት፣ ብሬን ዌቭ ክንብል ከለና ከምዚ ናቱ ማዕበል ኣለዎ ኣእምሮና። ካብቲ ሓሳብ፣ ኤኒወይ፣ ሓሳብ ማዕበል እዩ ንርእሱ። ኢነርጂ ዌቭስ ንሱ ሕጂ እንዳዝሓለ እንዳዝሓለ ይኸይድ። ብኻልእ ኣዘራርባ እዚ ብኮንሸስ ኮና ንሓስቦ ነውፅታት ንሱ ኩሉ ቋሪፁ በቃ ኣዝዩ ትሒቱ ኣሎ እቲ ምንቅስቓስ ናይ ኣእምሮና። ብሓፈሻ ክንሪኦ ከለና ሕጂ ኩሉ ኣካላትና ኣብ ናይ ድቃስ ደረጃ ኣትዩ ኣሎ። ኣብዚ ካልኣይ ዑደት ንብሎ። ሳልሳይ ዑደት ክበፅሕ ከሎ እዚ እቲ ኣዝዩ ኣገዳሲ ዝኾነ ንህይወትና እዩ። እዚ እቲ ዓሚቕ ድቃስ ንድቅሶ እዩ። ሪስቶሬቲቭ ስቴጅ፣ it's a very deep sleep ወይ ከዓ ደልታ ስሊፕ ንብሎ። ደልታ ስሊፕ ካብ ምንታይ መፂ? ካብቲ ኣቐዲምና ኣብ ካልኣይ ደረጃ ይኣትዋ ዝበልናያ ብሬን ዌቭ ወይ ከዓ ማዕበል ናይ ሓሳባት፣ ንሱ እዩ ደልታ ተባሂሉ ዝፅዋዕ። ኣብዚ ግዜ እዚ we are unconscious ማለት ውነና ጠቕላላ ጠፊኡ ዘሎ ኣብዚ ግዜ እዚ። ኣብዚ ደረጃ እዚ ከሎ እንተ ደኣ ሰብ ኣበራቢርካዮ ወይ ከዓ ተሲእኻዮ በምንም ተኣምር ሕጉስ ኣይከውንን። ምሳኻ ወይ ክበኣስ ከንፀርፅር እዩ ዝኽእል። ኣይትስኣልካን እዩ እውን እንተ ተሲኡ ከማን ዝድብለኩም ዘለኹም። ወይ ሓደ ሓደ ግዜ ዝገብሮ እውን ኣይፈልጦን እዩ። ሓደ ሓደ እንታይ የጋጥም ኣብዚ ድቃስ እዚ ከለዉ? ገለ ናይ ምትሳእ የጋጥሞም ምሽ? ንኣብነት ቀሊል ነገር ሽንቲ ቤት፣ ሽንቲ መፂዎ ሰብ ኣብዛ ግዜ እዚኣ እንተ ደኣ ተሲኡ ሸይኑ መፂኡ፣ ሸይኑ ከም ዝመፀ እውን ኣይዝክራን እዩ። ፈፂሙ ኣይፈልጣን እዩ፣ ኣይፍለጦን እዩ። ሸይኑ ተመሊሱ ዓራቱ ደይቡ ይቕፅል እታ ድቃስ። ሕጂ you are so unconscious። እዚ ደረጃ ድቃስ እዚ ኣዝዩ ኣገዳሲ ዘብሎ ኣብዚ ግዜ እዚ more growth hormone releases። እዞም ናይ ምዕባይ ሆርሞን እዮም። ምናልባት ኣብታ ናይ ጾም ደላ ክስታይ እውን ርኢናያ ነርና ብዙሕ እንተ ደኣ ክንዝክሮ ክኢልና። እዚ ግሮውዝ ሆርሞን ብዝያዳ ኣብዚ ኣብ ድነጥፈሉ ግዜ ወይ ከዓ ኣብ ድነዝዓሉ ግዜ እንታይ ይመፅእ? ምስኣ ድማ ክጠቕሳ ዝደሊ፣ እንተ ደኣ ቅድሚ ድቃስና ኣቐዲምና ድራር ዓፂና ፀፊፍና እንተ ደኣ ደቂስና ኢንሱሊን ኣዝዩ ታሕቲ ክዘብጥ እዩ። ኢንሱሊን ኣብ ዝዘብጠሉ እዩ ድማ ግሮውዝ ሆርሞን፣ እዚ ናይ ምዕባይ ሆርሞን ድነዝዕ ኣዝዩ ክሕግዘና ማለት እዩ። ሕጂ ኣብዛ ደረጃ ወይ ከዓ ኣብዛ ዑደት ናይ ድቃስ እዚኣ ብብዝሒ ግሮውዝ ሆርሞን ይነዝዕ እሞ እንታይ ይኸውን? ቲሹ፣ ማስልስ፣ ቦንስ ኩሎም እዚኦም ኣብ ግዜ ቀትሪ ዝተጎድኡ ድዮም? ኣብ ግዜ ስራሕ እንዳሃለወ ከሎ ፅገና ደድልዮም ድዩ? ወይ ከዓ ደኣረጉ ድዮም? ኩሎም እዚኦም ይእለዩ፣ ፅገና ዘድልዮም ይፅግኑ፣ ምዕባይ ዘድልዮም ይዓብዩ፣ ምእላይ ዘድልዮም ድማ ይእለዩ። ኩሎም ከምቲ ኣቐዲምና ዝበልናዮ እዞም ቶክሲንስ ወይ ከዓ ኣዝዮም ተጓዳእቲ ዝኾኑ ባእታታት ካብ ዝኩሉ ሜታቦላይትስ ወይ ከዓ ካብ ዝኩሉ ውሽጣዊ መስርሕ ከም በዓል ምሕቃቕ መግቢ ብዓብዩ ዝመፁ ወይ ናይ ጨው ወይ ናይ ካልእ ካልእ ምስ መግቢ ዝኣቱ ተጓዳኢ ነገር ወይ ከዓ መግቢ ምስ ሓቐቐ ካብኡ ዝእለ እውን ብዙሕ ዘሎ ሜታቦላይትስ ንብሎም ደቀቕቲ ነገራት ኩሎም እዚኣቶም ኣብዚ ግዜ እዚ ይፅረጉ፣ ድፅገን ድማ ይፅገን፣ ድህነፅ ይህነፅ፣ ድዓቢ ይዓቢ። እዚ ደረጃ እዚ፣ እዚ ደረጃ ድቃስ እዚ ብዝያዳ ንመን የድልዮም? ንኩሉ እንዲ ዘድሊ፣ ብዝያዳ ግን ኣብ ዕብየት ዝርከቡ ሰባት ማለት መንእሰያት ወይ ከዓ ንኣሽቱ ትሕቲ 16 ኣብ ደረጃ ኣካላዊ ዕብየት ዘለዉ። ስለ ዝኾነ ድማ መንእሰያት ወይ ከዓ ንኣሽቱ ወለዶታት ኣብዚ ደረጃ እዚ ዝነውሐ ግዜ የሕልፉ። ዕድመ እንዳወሰድካ ክትከይድ ከለኻ እዚ ደረጃ ድቃስ እዚ እንዳጎደለ እንዳጎደለ ይኸይድ። ስለዚ ድማ መብዛሕትኡ እንተ ደኣ ኣጋጢምና ኣስተውዒልና ዓቢ ሰብ ደቂሱ ከሎ ይሰምዕ እየ ይብል። ገልጠም ደ የሕልፍ ኣነ ደኣ ገለ ክብሉ ንሰምዕ ሕጂ ዋላ ወለድና ከማን ቀደም። እዚ ፀገም እንታይ እዩ? እዚ ደረጃ ድቃስ እዚ እንዳጎደለ ይመፅእ ኣሎ ማለት እዩ። ውንኦም ኣጥፊኦም ረም ኢሎም ኣይድቅሱን እዮም። እዚ ክኸውን ከሎ ኢሙን ሲስተም ወይ ከዓ ስርዓተ ምክልኻል ኣካላትና ኣብዚ ግዜ እዚ እዩ ዝጥንክር። ምክንያቱ ኣብ ግዜ ቀትሪ ከምዚ ክንብሎ ፀናሕና ናይ ምህናፅ ወይ ከዓ ውሽጣዊ ስራሕ ናይ ምስራሕ ግዜ የብሉን ኣካላትና ብደገ ስለ ነናውፆ። ስለምንታይ ድሕር ኢልና እቲ ብዓብዪ እንታይ እዩ? ኣቐዲምና እውን ጠቒስናዮ ፀኒሕና ኢና። It is all about energy allocation። ውሽጣዊ ዓቕምና፣ ውሽጣዊ ሓይልና ኣእምሮና ናብ ድኸዶ ወይ ከዓ ኣቓልቦና ናብ ድኸዶ እዩ ዝኸይድ። ስለዚ ኣብ ግዜ ቀትሪ ኣቓልቦና ኣብ ስራሕ፣ ኣብ ትምህርቲ፣ ኣብቲ ግዜያዊ ንጥፈታት ንገብሮ፣ ኣብቲ ግዜያዊ ብድሆታት ዘጋጥመና ወይ ገለ ሽግራት ዘጋጥመና ወይ ብዝያዳ እዚ ናይ ኢሞሽን ነገር ደስ ዝብለካን ዘይብለካን ብዙሕ ዘጋጥመካ ወይ ብዛዕባ ፅባሕ ተስፋ ትገብሮ ድዩ ተስፋ ትስእነሉ ብደሓለፈ ዘኪርካ ዘይትሕጎሰሉ ነገራት ብምሉኡ ናብዚ ክትሓስብ ከለኻ የእምሮኻ ድማ እንታይ ዝገብር? ኣካላትካ ኢነርጂ ናብኡ ድውዝዕ። እንታይ ኣሎ ከምዚ where you focus goes, energy follows። ማለት ኣቓልቦኻ ናብ ዝኸዶ ውሽጣዊ ዓቕምኻ ድማ ናብኡ እዩ ዝኸይድ። ስለ ዝኾነ ድማ ኣብ ግዜ ቀትሪ እዚ ከምዚ ዓይነት ፅገና፣ እዚ ከምዚ ዓይነት ዕብየት፣ እዚ ከምዚ ዓይነት ፅርየት ኣይካየድን። እዚ ህንፀት ከም በዓል ኢሚን ሲስተም ወይ ከዓ ስርዓተ ምክልኻል ኣካላትና፣ ከምኡ ብዝያዳ ድማ ኩሎም ካልኦት ሆርሞንስ ኣብዚ ግዜ እዚ እዮም ዝካየዱ። ኣብዚ ግዜ እዚኦም ብብዝሒ መጠንነቶም ዝሕልዉ፣ ክፈርዩ ዝግብኦም ይፈርዩ፣ ክእለዩ ዝግብኦም ይእለዩ። ኣብዚ ግዜ እዚ ኣካላትና ውሽጣዊ ስርሑ ዝሰርሕ። ኣካላትና ዝህነፅ። ስለ ዝኾነ ድማ ድቃስ ኣዝዩ ኣገዳሲ ይኸውን። ብኡ መጠን ከዓ ከምዚ ኣቐዲምና ዝበልናዮ ሰለስተ ሲሶ ክፋል ናይ ህይወትና ኣብ ድቃስ ንሕልፎ። እታ ቃል ድቃስ ተባሂላ እምበር ኣብቲ ደዓበየን ዝበለፀን ስራሕ ኢና ንሕልፎ። ብደይታ ሰዓት እያ፣ ብደይታ ሰዓት ድቃስ ኣካላትና ክቕፅል ኣይክእልኒ፣ ህይወትና ድማ ክቕፅል ኣይክእልኒ። እቲ ራብዓይ ደረጃ እቲ ናይ መወዳእታ ደረጃ ኮይኑ ኣብዚ ግዜ እዚ ንጥፈታት ናይ ኣእምሮና ላዕሊ ይበፅሕ። ዝሒሉ ፀኒሑ ላዕሊ ይበፅሕ። ስለምንታይ ላዕሊ ይበፅሕ እንድሕር ኢልና ኣብዚ ናይ ምፅራይ መስርሕ ክሰርሕ ምስ ፀንሐ ኣብዚ ሽዑ እንታይ ይመፅእ? Processing of learning and day's experience። እንታይ ማለት እየ? እዚ ኩሉ ኣብ ግዜ ቀትሪ የእምሮኻ ዝኣከቦ ሓሳባት፣ ትምህርቲ፣ ናይ ስራሕ ዘጋጠመካ ኩሉ ብግዜ ቀትሪ ኤኒወይ ኣብ ሓሳብካ ዝመፀ ዘበለ ኣብዛ ደረጃ እዚኣ እንታይ ይገብር? እቲ ፅርየት ቁሩብ ምስ ተመሓየሸሉ ኦርጋናይዝ ገብሮ። በብዓይነቱ ሓበሬታ መምስቲ ድምልከቶ ኣወሃሂዱ ደደጋጠመካ እውን ምስቲ ኣቐዲሙ ዝፀንሓካ ኖውሌጅ፣ ምስቲ ኣቐዲሙ ዝፀንሓካ ወፍልጠት ምስኡ ብምትእስሳር ኣብ ሚሞሪ ባንክ የእትዎ ወይ ከዓ ከም ዝክሮ ይገብር ማለት እዩ። ስለዚ ኮንሶሊዴሽን ኦፍ ሚሞሪ ከዓ ንብሎ። ማለት ንኣብነት ኣብዚ፣ እንታይ ክብል ኣብ መንጎ ፍልጠትን ሓበሬታን ደሎ ክስታይ ይርዳእና ኸውን ዶ? ፍልጠት ሓበሬታ ፍልልይ ኣለዎ እነዘን ቃላት? እስከ ንእሽተይ ክስታይ ዝበኒ። ፍልጠት ሓበሬታ። ኦኬ፣ ደሓን ገልፀን እየ ግዜ ከንበልዕ። ሓበሬታ ዝበሃል፣ ሕጂ ብክስታይ እየ ዝገልፆ ዘለኹ። ምናልባት እተን ቃላት፣ በዚ ኖርማል ቃላት ክንሪአን ከለና ሓደ ክመስላ ክእላ እየን። ብተርሚኖሎጂ እንተ ደኣ ርኢናዮ ብናይ ኒውሮሳይንስ ግን በበይነን እየን። ሓበሬታ ዝበሃል ኣንፕሮሰስድ እዩ። ገና ፕሮሰስ ኣይኮነን። ገለ ነገር መዓልታዊ ትረኽቦ፣ መዓልታዊ ዘጋጥመካ፣ ዋላ እዚ ትመሃሮ፣ ኩሉ እዚ እንታይ እዩ? ሓበሬታ እዩ። መዓስ ደኣ ፍልጠት ይኸውን እንድሕር ኢልና፣ የእምሮኻ ነዚ ሓበሬታ እዚ ተቐቢሉ ምስቲ ናይ ቅድሚ ሕጂ ተመክሮኻ ድዩ ደጋጠመካ ትፈልጦ ኣብ ኣእምሮኻ ተኸዚኑ ደሎ ምስኡ ኣወሃሂዱ ነቲ ደኣምነሉ ከኣምነሉ ነቲ ድንፀግ ነፂጉ ኦርጋናይዝ ገይሩ መሰቐመጦ ብድሕሪኡ ፍልጠት ይበሃል። እዚ መዓስ ይካየድ እዚ ፕሮሰስ እዚ? ነቲ ዝተቐበልካዮ ሓበሬታ ኣብ መስርሕ የእትዩ ኣመምዩ ምስቲ ናትካ እምነት፣ ምስቲ ናትካ ኣረኣእያ፣ ምስቲ ናትካ ተመክሮ፣ ምስቲ ናትካ ደለካ ፍልጠት ምስኡ ኣወሃሂዱ ምስቲ ድምልከቶ ኦርጋናይዝ ገይሩ ኣብ ሜሞሪ ከእትዎ ከሎ ሽዑ ፍልጠት ይኸውን፣ መግለፂኻ ይኸውን ሽዑ። እዚ ድቃስ እዚ ድማ ገለ ሓደ ርብዒ ናይ ድቃስና ወይ ከዓ ናይታ ናይ ድቃስ ዑደት ንብላ ዘለና፣ ሓደ ርብዒ ይወስድ። ኣብዚ ግዜ እዚ፣ ኣብዚ ዑደት እዚ the body paralyzes። ኣካላትካ ኣብዚ ግዜ ሕጂ ከም ልሙስ እዩ። ከም ልሙስ ክብል ከለኹ ጭዋዳታትካ፣ የዕፅምትኻ፣ ኩሉ መሓውርካ ኣብዚ ግዜ እዚ ኣይንቀሳቐስን እዩ ጠቕሊሉ። ናብኡ ዝውዛዕ ኢነርጂ የለን። ናብኡ ዳርጋ ድውሕዝ ደምሲ የለን ክበሃል ይከኣል እዩ። ኣዝዩ፣ ኣዝዩ፣ ውሑድ እዩ ንሳርቫይቫል ጥራይ ማለት ጥራይ ንግዝያዊ ንኽነብሩ እቶም ዋህዮታት መግቢ ንምውሳድ እዩ እምበር ዳሃልኽ የለን፣ ኣይንቀሳቐስን እዩ። Heartbeat and breathing increases። ኣብቲ ቀዳማይ እንድሕር ኣስተውዒልና ህርመት ልቢ ይቕንስ ኢልና፣ ስርዓተ ምስትንፋስ እውን ይቕንስ ኢልና። ሕጂ ግን ኣብዚ ናይ መወዳእታ ናይታ ዑደት መሊሱ ይውስኽ ኣሎ። ስለምንታይ እንተ ደኣ ኢልና ናይ ኣእምሮና ንጥፈታት ይልዕል ስለ ዘሎ። ከም ኣብነት ክበኩም ኣብዚ ቦዲ ፓራላይዝድ ዝብል ዘሎ ኣካላትና ጠቕላላ ይለምስ እዩ ኣብቲ ግዜ እቲ። ንኣብነት ኣብ ህይወትና ሙሉእ ርግፀኛ ኩላህና ኣጋጢምና ኣሎ። ደፍርሕ ሕልሚ ትሓልም ሓቀይ፣ ደፍርሕ ሕልሚ ትሓልም እሞ ክትሃድም ትደሊ፣ ክትሃድም ትደሊ ትደሊ ትደሊ፣ ክትሃድም ግን ኣይትኽእልን። ከምዚ ገለ ነገር ሰቕጠካ ኣካላትካ ምልዓል ትስእኖ፣ እግርኻ ምልዓል ትስእኖ ገለ ገለ። ንሳ እያ እዚኣ። ምኽንያቱ ኣካላትካ ኣብቲ ግዜ እቲ ጠቕላላ ልሙስ እዩ። ናብኡ ዝውዛዕ ሓይሊ ወይ ከዓ ፀዓት የለን። ብምሉኡ ኣብ ካልእ ዕዮ ገዚኡ እዩ ዘሎ። ናይ ኣካላትካ ክብል ከለኹ መብዛሕትኡ እዚ ስርዓተ ምንቅስቃስ ማለት እዩ። ናይ መሓውርካ ጭዋዳታት ብዝያዳ ስለ ዝኾነ ድማ ከምዚ ንምንቅስቃስ ዝዕድም ዓይነት ሕልሚ ክትሓልም ከለኻ ኣካላትካ ግን ኣይንቀሳቐስን እዩ። ምናልባት ኣብ ሓደ ሓደ ብዝያዳ ኣብ ንኣሽቱ የጋጥም እዩ። እንተ ደኣ እቲ ሕልሚ ኣዝዩ በርቲዑ ክሳብ ምውፋር ፀዓት ናብ መሓውርካ ይመፅእ እሞ ፈንጢስካ ክትስእ ወይ ከዓ ትንቀሳቐስ ትኽእል ኢኻ። እዚ ግን ኣዝዩ ውሑድ ተርእዮታት እዩ። በቲ ስታቲስቲካሊ እንድሕር ከድናዮ ግን እቲ ልዕሊ 99 ሚእታዊት ክትንቀሳቐስ ኣይትኽእልን ኢኻ፣ ዋላ እኳ እቲ ሕልሚ ደንቀሳቐስ እንተኾነ። ሕልሚ ከዓ ኣብዚ ደረጃ እዚ ይካየድ ኩሉ ግዜ። እንተ ደኣ ድቃስ ጎዲልና ኸ? ዌል፣ ብትኽክል ኣንጻር ናይዚ ክንብሎ ፀናሕና ማለት እዩ። ኢምፔርድ ሜሞሪ፣ ትማሊ ተምሃርካዮ ወይ ዘጋጠመካ ብዙሕ ማለት ብደቂቕ ደይ ክትዝክሮ ትኽእል ኢኻ። ከምቲ ትግባእ ደይ ክትዝክሮ ትኽእል ኢኻ። ካብኡ ዝኸፍእ ድማ እንዳዘከርካዮ ግን ከምዚ ኦርጋናይዝድ ዝኾነ ኣገባብ ኣይኮንካን ትዝክሮ። ስለዚ ድማ ብግቡእ ክትገልጾ ደይ ትኽእል። ስቕ ኢልካ ትንክፍ ትንክፍ ጥራይ ይኾነካ። እዚ ሕጂ ካብ ምንታይ ይመጽእ? ኢምፔርድ ሜሞሪ ማለት ኣንኮንሶሊዴትድ ማለት እዩ። ኣብዚ ናይ ራብዓይ ደረጃ ናይ ዑደት ድቃስ እንታይ ኢልናዮ? ኮንሶሊዴሽን ኦፍ ሜሞሪ። ነቲ ተዘክሮታት ናትካ እዩ ዘጠንክሮ፣ እንዳተኣሳሰረ ነንሕድሕዱ ድማሳሰሉ ዓይነት ታሪኻት፣ ድማሳሰሉ ዓይነት ትምህርትታት፣ ድማሳሰሉ ዓይነት ተመክሮታት እንዳማሳሰለ ብሓደ እንዳገበረ የጠንክሮም። ግቡእ ድቃስ እንተ ደኣ ደቂስካ ድማ ብኣንጻሩ ኣይትዝክርን። ኣዝዩ ድጎደለ ይኸውን ናይ ምዝካር ክእለትካ። እቲ ትዝክሮ ድማ ኦርጋናይዝድ ደይኮነ፣ ብግቡእ ክትገልጾ፣ ብግቡእ ክትሰርሓሉ፣ ብግቡእ ከተብርሆ ደይትኽእል፣ ኣብ ኣእምሮኻስ ንጹር ደይኮነ። ካልእ ናይ ስምዒት ጸገም ከምዚ ቁጥዕ ትኸውን፣ ብቐሊሉ ትሓርቕ፣ ዝኾነ ነገር ደይትጻወር ትኸውን። እዚ ኸ ካብ ምንታይ ይመጽእ እንድሕር ኢልና፣ ኣብቲ ሳልሳይ ደረጃ እንታይ ክንብል ጸኒሕና? እዞም ቶክሲንስ and waste products clear out ይኾኑ ገለ ኢልና። እዚኦም እንተ ደኣ ብግቡእ ደይጸርዮም፣ ብግቡእ እንተ ደኣ ደይተጸሪጎም፣ እዚኦም እዮም እቶም ቀንዲ ነውፂ ዝገብሩልና። ነውፂ እንተ ደኣ ሃልዩ ድማ ስምዒትካ ብቐሊሉ ክትፃወር ኣይትኽእልን ኢኻ። እንተ ደኣ ስምዒትካ ደይተቆፃፂርካ ደይተፃወርካ ድማ ብቐሊሉ ትቁጣዕ፣ ብቐሊሉ ትሓርቕ፣ ሕጉስ ኣይትኸውንን፣ ኣይትፃወርን ዘጋጠመካ። ኣብ ርክባት ናትካ ድማ እንታይ ትኸውን? ሓሲብካን ኣስተውዒልካን ደይኮንካ ትምልስሲ፣ እንታይ ደኣ ፊት ንፊት ጥራይ ትገጥም፣ ሪኣክት ትገብር፣ ብስምዒት ትምልስ ማለት እዩ። ከም ደለዎ። ካልእ ሃይፐር ኣክቲቪቲ ወይ ከዓ ዲፊካልት ፔይንግ ኣቴንሽን፣ ኣእምሮኻ ንጹር ኣይከውንን፣ ከምዚ ኮንሰንትሬት ክትገብር ኣይትኽእልን፣ ኣቓልቦኻ ወይ ኣድህቦኻ ብግቡእ ኣይትሕዞን፣ ስቕ ኢሉ ወንደር ገብር ናብ ድላይ ዋላ እንተደለኻ ኣይምለኸልካን። ምናልባት እዚ ሃይፐር ኣክቲቪቲ ኣብ ማለት ካብ ኣብ ነብስኻ ኣብ ሰባት እንዲ ብቐሊሉ ድረኣየካ፣ ኣብ ድቃስ ዝገደሎም ቆልዑ ኣስተውዕሉ። ፈጺሞም ኣቓልቦ ኣይገብሩን እዮም፣ ኣይሰምዑን እዮም ጥራይ፣ ወይ ክዛረቡ ወይ ገለ ክገብሩ ወይ ገለ ገለ ተደይ ኮይኑ ኣይሰምዑን እዮም። እንድሕር ኣስተውዒልና ኣለና ወይ ከዓ እንተ ደኣ ካብኡ ንላዕሊ ኣብ ነብስና ክንመራመር ክኢልና ድማ ከመይ ከም ደጋጥመና ድማ ድበለጸ። ድቃስ እንድሕር ጎዲልና ከመይ ፎካስና ከመይ ይኸውን፣ ኣቓልቦና ከመይ ይኸውን፣ ኣይንዝንግዖን ንኸውን፣ ምናልባት ግን ደየስተውዓልና ክንከውን ንኽእል ኢና። ግን ኣብ ህይወትና ኣዝዩ ወሳኒ ስለ ዝኾነ ከነስተውዕለሉ ይግብኣና። ካብኡ ንላዕሊ ኸ ኢምፔርድ ኢሚኒቲ፣ ስርዓተ ምክልኻል ናትካ ድማ ኣብ ግዜ ድቃስ ስለ ዝህነጽ፣ እንተ ደኣ ግቡእ ድቃስ ዘይወሲድካ ኣዝዩ ዝተዳኸመ ይኸውን። ዝተዳኸመ እንተ ደኣ ኮይኑ ንሱ ኸ ብቐሊሉ ትጥቃዕ ብሕማማት ማለት እዩ፣ ብቫይረስ፣ ብባክቴርያ። ብዝያዳ ኣብዚ ግዜ ቁሪ ኮይኑ ወይ ከዓ ሰዓልን ገለን ዝመጻሉ ግዜ ብቐሊሉ የሰንፉኻ ማለት እዩ። ምክንያቱ ምክልኻልካ ይሃነጽካን ሰራዊትካ የደልደልካን። ከምዚ ክኸውን ከሎ ድማ ብቐሊሉ ናብ መስተ፣ ናብ ድራግ ወይ ከዓ ናብ ገለ ገለ ክትኣቱ ትኽእል፣ ናብ ገለ ገበናት ክትኣቱ ትኽእል። ምክንያቱ ስምዒትካ ትቆጻጸርን ዘለኻ፣ ኣካላትካ ግቡእ ኣይተኣልን። Okay, the brain is affected by the quality and amount of sleep we get. ከም መጠቓለሊት ናይዚ ኩሉ ክንብሎ ዝጸናሕና፣ የእምሮኻ በቲ ንውሒ ሰዓታት ትድቅሶን ማዕረ ክንደይ ዕምቆት ከትድቅስን በዚ ኣዝዩ ኣዝዩ ድጽሎ። እንተ ደኣ እኹል ሰዓታት እሞ ድማ ትደድሊ ዕምቆት እንተ ደኣ ትድቅስ ኮንካ፣ ትደድሊ ስርሑ፣ ትደድሊ ምጽራይ ከዓ ስለ ዘካይድ፣ ትደድሊ ህንጸት ስለ ዘካይድ፣ ኣብቲ ግዜ እዚ ኣብቲ ድለዓለ ዓይነት ኣሰራርሕኡ ክርከብ እዩ። ስለዚ ክትገብሮ ትኽእል ክትገብር ኢኻ፣ እቲ ክትሓስቦ ትኽእል፣ እቲ ክትፈጥሮ ትኽእል፣ እቲ ክትባላሓቶ ትኽእል ትባላሓት ኢኻ። ብዝተረፈ ድማ ትሕቲ ዓቕምኻ ክትነብር ኢኻ ማለት እዩ። ከምኡ እንተ ደኣ ኮይኑ ድማ፣ ኣእምሮኻ እንተ ደኣ ድጽሎ ኮይኑ፣ እተሕልፎ ውሳኔ ነብሲ ወከፍ መዓልቲ፣ ተጻዋርነትካ ኣብ ዝኾነ ዘጋጥም ከም ናይ ስትረስ ነገር፣ ናይ ህይወት ዘጋጥመና ማለት እዩ። ምስ ደቂ ሰባት ርክብ ድዩ፣ ኣብ ስራሕና ድዩ፣ ኣብ ትምህርትና፣ ኣብ ካልእ፣ ኣብ ኩሉ መዓልታዊ ህይወታትና፣ ኣብ ትምህርትና፣ ኣብ ኩሉ ዕንቅፋት ትገብረልና ማለት እዩ። ካልእ ብዓብዩ ድማ ኢንፍላሜሽን። እንተ ደኣ ግሮዝ ሆርሞን ብግቡእ ዘይሃልዩ፣ ብኡ መጠን ከዓ ኢንሱሊን እንተ ደኣ ላዕሊ ኮይኑ፣ ቀንዲ ቀንዲ ድማ ብለድ ሹገር ማለት ደምካ ብግቡእ ኣይምሕደርን። ብግቡእ እንተ ደኣ ደይተማሕዲሩ ድማ ኢንሱሊን ክህሉ እዩ። ኢንሱሊን እንተሃልዩ ድማ ኢንፍላሜሽን ኣሎ። እዚ እንተሃልዩ ድማ ኩሎም እዞም ሕዱር ሕማማት ካብ ሽኮርያ ጀሚርካ ከም በዓል ጸቕጢ ደም፣ ወቕዒ ልቢ፣ ብዝያዳ ብዝያዳ ድማ እዞም ነውጺ ከም በዓል ኣልዛይመርስ ዲዚዝ፣ ዳይሜንሽያ፣ ፓርኪንሰንስ ገለ ዝበሃሉ ምስ ዕድመ ድመጹ ኩሎም ንዚኦም ብቐሊሉ ክመጹኻ ክእሉ ማለት እዩ። ምስ ምንዋሕ ግዜ እዩ ዝንብሎ ዘለና። ምናልባት ሰብ ንግዚኡ እንተተዛወረ ግን ጽባሕ ደይጥቃዕ መስሎ ማለት ኣብ ቀረባ ነቕነቕ ድብል ደሎ ከም ደሎስ ዘይፈልጥ፣ ምስ ሓመመ ጥራይ ከም ድሓመመ ይፈልጥ። እዚ ሕጂ ክነቕሓሉ ዘለና። ኩሉ ግዜ ድልዱል፣ ኩሉ ግዜ ንቑሕ፣ ኩሉ ግዜ ነብስኻ ትኣሊ፣ ኩሉ ነገር ተማልኣሉ ንኣካላትካ እንተ ደኣ ኾንካ፣ ብዝኾነ ዓይነት ሕማም ናይ ምጥቃዕካ ደሎ ተኽእሎ ኣዝዩ ትሑት እዩ። ኣብዚ ደረጃ እዚ ክንነብር ኣለና ድማ ንሕና ኩሉ ግዜ ንቑሓት ኮና፣ በዚኦም ዓይነት ሕማማት እዚኦም ኩሉ ግዜ ናይ ምጥቃዕ ክእለትና፣ ናይ ምጥቃዕ ደለና ተኽእሎ ኣዝዩ ትሑት ገርናዮ ክንንቀሳቐስ ንክእል ኣለና። ካልእ ሆርሞናል ኢምባላንስ፣ ምምዝባዕ ናይ ሆርሞን ይመጽእ። ምኽንያቱ ሆርሞንስ መዓስ እዮም ብዝያዳ ዝነጽዑ ወይ ከዓ ዝፈርዩልናዮም? ኣብቲ ግዜ ዓሚቕ ድቃስ ንድቅሰሉ፣ ሳልሳይ ዑደት ድበልናዮ፣ ኣዝዩ ዓሚቕ ድቃስ ንድቅሰሉ ሽዑ እዮም ዝፈርዩ። እንተ ደኣ ዓሚቕ ድቃስ ዘይትድቅስ፣ እዚ ጽቡቕ ድቃስ እዚ እንተ ደኣ ዘይተስተማቕሮ ኾንካ፣ ሆርሞናል ኢምባላንስ ክትገብር ትኽእል ኢኻ። ሆርሞናል ኢምባላንስ እንተ ደኣ ኮይኑ ድማ፣ ዝኸፍአ እንታይ ኣሎ? ኢሞሽናል ኮንትሮል ኣይክህሉን እዩ። ስምዒትካ ብግቡእ ኣይትቆጻጸሮን ኢኻ። ንሱ እዩ ክቆጻጸረካ። ስምዒትካ እንተ ደኣ ተቆጻጺርካ ድማ፣ ህይወትካ ብዓበያ ትቆጻጸራ ወይ ትመርሓ ደይኮንካስ ክትመርሓካ እያ። እታ ቀዲምና ጠቒስና ዝጸናሕና ግሮውዝ ሆርሞን ወይ ከዓ እዚ ናይ ምዕባይ ሆርሞን ብዓብዩ ድማ ብግቡእ ኣይነዝዕን። እኳ ደኣ ብኣንጻሩ ስትረስ ሆርሞን ዝበሃሉ ኣለዉ፣ ከም በዓል ኮርቲዞል ኢለ ኣብዚ ከም ኣብነት ሓደ ጠቒሰ ኣለኹ። እዞም ስትረስ ሆርሞን ብብዝሒ ንሳቶም ይነፅሑ። ንሳቶም እንተ ደኣ ዝነፅሑ ኮይኖም ከዓ ኣብኣ ከላ እንታይ እያ ትመፅእ? ስምዒትካ እዩ ዝቆፃፀረካ። ብቐሊሉ ትቑጣዕ፣ ብቐሊሉ ትሓርቕ፣ ብቐሊሉ ትቕየም፣ ብቐሊሉ ተንፀርፅር። ብኣንፃሩ ከዓ ንኽትሕጎስ ግዜ ይወስደልካ። ዘሐጉሱ ነገራት ሸለል ትብሎም። ካብ ብዙሕ ናይ ህይወትካ ኣብ ህይወትካ ኢንጆይ ክትገብሮም ወይ ከዓ ከተስተማቕሮም፣ ብፅቡቅ ከተስተማቕሮም ዝግብኣካ ሸለል ኢልካዮም ትሓልፍ። ምክንያቱ ኣብ ከምኡ ሙድ የለኻን፣ ካብቲ ሙድ እዚ ወፂኻ ኢኻ ዘለኻ። ኦኬ፣ እዚ ካብ ኮነ እምበኣር ጥቕምታት ናይ ድቃስ ብሕፅር ዝበለ እውን እዚ ገሊፀ እየ ዘለኹ። ግቡእ ድቃስ እንተ ደኣ ክንድቅስ ኮና፣ እዚ ድቃስ እንተ ደኣ ክነስተማቕሮ ኸና ገለ ገለ ቲፕስ ኣለውና። ኣብዚ እንታይ ከነማልእ ይግባአና? ምንቅስቃስ ኣብ ንገብረሉ ግዜ ኣካላዊ ምንቅስቃስ እቲ ዝበለፀ እዩ ንድቃስ። ኤኒወይ፣ እቲ ዝበለፀ ድማ መዓስ እንተገበርናዮ ፅቡቅ? ኣብ ግዜ ንግሆ። ምክንያቱ ኣካላዊ ምንቅስቃስ ብጣዕሚ እዩ ዘበራብረካ። ስለዚ ኣብ ግዜ ንግሆ እንተ ደኣ ጌርካዮ ብጣዕሚ ትበራበር፣ ሙሉእ ሓይሊ ትረክብ። ሙሉእ ሓይሊ ጌርካ ድማ ኣብ ስራሕኻ ኣፍራይ ኮንካ ትውዕል፣ ሕጉስ ኮንካ እውን ትውዕል። ዝበለፀ ድቃስ ንክትድቅስ ድማ እዚ ብሙሉእ ይሕግዘካ እዩ። ካልእ ምዚ ምንቅስቃስ ኣተሓሒዘ ክብሎ ዝደሊ ዕድመ እንዳደፋእኻ ክትከይድ ከለኻ ድቃስ እንዳጉደልካ ትኸይድ። ብዝያዳ ብዝያዳ እቲ ዓሚቕ ድቃስ ንብሎ እንዳጎደለ ይኸይድ። እቲ ምኽንያት እንታይ እዩ እንድሕር ኢልና፣ ምናልባት ከምዚ ቁፅሪ ዓመታት ስለ ዝወሰኽካ ኣይኮነን። እንታይ ደኣሉ ዕድመ ክንውስኽ ከለና ብኡ መጠን ከዓ ምንቅስቃስ ስለ ነቋርፅ፣ ነብስና ምእላይ ስለ እንዳጉደልና ንኸይድ። ስለዚ እዚ ኤክሰርሳይዝ ኣብ ዝኾነ ይኹን ዕድመ ሃሉ፣ ኣብ ዝኾነ ይኹን ናይ ጥዕና ደረጃ ሃሉ፣ ዓቕምኻ ብዘፍቅዶ ክትገብር ግዴታኻ እዩ። እንተ ደይ ኮይኑ ድማ እቲ ክትረኽቦ ዝግብኣካ ረብሓ ይጎድለካ፣ ብኣንጻሩ ድማ ግዳይ ትኸውን ማለት እዩ። ካልእ ነብስኻ ምሕጻብ እውን ጽቡቕ እዩ። እቲ ዝበለጸ ብብዙሕ ዓይነት ረብሓታት ትረኽበሉ፣ ዋላ ብናይ ስርዓተ ምሕቃቕ መግብኻ ድዩ ዋላ ካልእን ካልእን፣ ዝሑል ማይ ተተሓጸብካ እዩ። ምናልባት እንተ ደኣ ቅድሚ ምድቃስካ ኮንካ ትገብር ድማ ምዉቕ ማይ ተተሓጺብካ ጽቡቕ እዩ። ማለት እቲ ፍልልዮም እንታይ እዩ? ዝሑል ማይ ክትሕጸብ ከለኻ ብጣዕሚ ኣዝዩ ስለ ደበራብረካ፣ ቀቅድሚ ምድቃስካ እንድሕር ተሓጺብካ ሕጂ ቀልጢፉ ድቃስ ዘይክወስደካ ይኽእል እዩ። ምስ ደቀስካ ግን እቲ ዓሚቕ ድቃስ ከተስተማቕሮ ትኽእል ኢኻ። እንተ ደኣ ዝሑል ማይ ትሕጸብ ኮንካ፣ ዋላ ውዑይ ማይ እውን ብመጠኑ ይሕግዝ እዩ፣ ግን ዝሑል ማይ ካልእ ነዊሕ ጥቕምታት ስለ ዘለዎ እዩ። ዝሑል ተተኾይኑ እሞ ኸዓ ቅድሚ ሰዓት ብውሕዱ ናይ ንድቅሰሉ ግዜ እንተ ደኣ ኮይኑ ዝበለጸ እዩ። ተወሳኺ እዞም መብራህትታት ብዝያዳ ኸዓ እዞም ናይ ኤሌክትሮኒክስ ከም በዓል ናይ ቴሌቪዥን፣ ኮምፒውተር፣ ሞባይል እዚኣቶም ኣዚኻ ከተርሕቖም ኣለካ ቅድሚ ምድቃስካ። ቅድሚ ምድቃስካ ኣብ ሞባይል፣ ኣብ ንኣብነት እዛ ሕጂ ዘለና እያ፣ ኩላህና ገሌና ኣብ ላፕቶፕ ገሌና ድማ ኣብ ሞባይል ኣለና። እዚ ብስራሕ ምኽንያት እዩ፣ ተገዲድና ኢና። እዚ ንድቃስና ሓጋዚ ኣይኮነን። ብስራሕ ስለ ዝኾነ ካብ ስራሕ ከዓ ክንቦክር ስለ ዘድለና ግን ኣለና። ሓቀይ ኣብዚ ሕጂ እንታይ ክንገብር ግባኣና? እዚኣ ምስ ወዳእና ብውሕዱ መብራህቲ ጥፊእና ገለ ንዘናግዓሉ ወይ ከዓ እዚ ፍረሽ ንኾነሉ ኣብ ዲም ላይት ክንከይድ ኣለና። ተኽኢልና ዎክ፣ ተደኪእልና ድማ እንተ ደኣ ዲም ላይት ዘለዎ ቦታ ኾንና ወይ ከነንብብ ወይ ከዓ ካልእ ካልእ መብራህቲ ዓይንና ደይንሃርሞ ጉዳይ እንተ ደኣ ኸድና ዝበለጸ እዩ። ብሓፈሻ ግን እንታይ ክብል ደልየ፣ መብራህትታት እዞም ልቺ ናይ ገዛ ድዩ ወይ ከዓ እዞም ስክሪን ንብሎም ዘለና ኣብ ግዜ ምሸት ቀልጢፍካ እንተ ደኣ ካብ ቅድሜኻ ኣርሒቕካዮም ኣዝዩ ሓጋዚ እዩ። ካልእ ድማ ሪቹዋል፣ ኤቭኒንግ ሪቹዋል ማለት ንኹሎም እዚኦም ዘጠቓልል እዩ። እቲ ምሸታዊ ትገብሮ ትድረረሉ ሰዓት ኩሉ ግዜ ፍሉጥ፣ ትድቅሰሉ ሰዓት ፍሉጥ፣ ካብዞም ክንብሎም ዝጸናሕና መብራህትታት ተልግሰሉ ፍሉጥ፣ ኩሉ እቲ ትገብሮ ምሸት እንተ ደኣ ብታራ ኮይኑ ናብቲ ዓራትካ ትኸደላ ሰዓት ፍልጥ እንተ ደኣ ኮይና፣ ኣካላትካ ባዕሉ ብኡ መስርዕ ሓልዩ እቲ ፕሮሰስ ዘካይዶ። ስለዚ ኣይፅግመካን እዩ። ነመጋግባና ድምልከት ድማ ብውሕዱ ቅድሚ 2 ሰዓት ወይ 3 ሰዓት ናይ ምድቃስካ መግቢ ክትዓፁ ክትክእል ኣለካ። ፈሳሲ ግን ተወሰድካ ፀገም ኣይኮነን። ብዝያዳ ተኽኢልካ ድማ ቅድሚ ምድቃስካ እንተ ደኣ ደስ ድብለካ መፅሓፍ ወይ ኣማኒ ተኾንካ ናይ እምነትካ ናይ ጸሎት ድዩ ናይ ድጋም ትገብሮ፣ ወይ ከዓ ከም በዓል ሜዲቴሽን፣ ዮጋ። ዮጋ ካ ቁርባ ቀዲምካ ክትገብሮ ኣለካ። ልክዕ ከም በዓል ከም ቅድሚ ሻወር ብውሕዱ ቅድሚ 2 3 ሰዓት። እዚ ናይ ምንባብ ንጥፈታት ግን ኣብ ግዜ ቅድሚ ድቃስካ ከተካይዶ ኣዝዩ ተመራፂ እዩ። ብዝያዳ ድማ ምሩፅ ዓይነት መፅሓፍ እንተ ደኣ ኮይኑ፣ ማለት ደድልየካ እንተ ደኣ ኮይኑ፣ ምክንያቱ ኣብዚ ግዜ እዚ ተንብቦ ሓደ ናብ ድቃስ ክዕድመካ እዩ፣ ካልኣይ ድማ ነዚ ደንበብካዮ ሓበሬታ ኢኻ ሒዝካ ትድቅስ ዘለኻ። ከምቲ ዝበልናዮ ኣብ ዓሚቕ ድቃስ ምስ ደቀስካ ኣእምሮኻ እንታይ ትገብር? ነታ ኣብ ግዜ ቀትሪ ዘጋጠመካ ናይ ትምህርትን ካልእን ንዑ እዩ ፕሮሰስ ገይሩ ወይ ከዓ ብመስርሓት ኣሕሊፉ ኦርጋናይዝ ገይሩ ናብ ናይ ስቶሪ ባንክ ኦርጋናይዝ ገይሩ ዘቐምጦ ገለልና ምሽ። እንተ ደኣ እቲ ደድልየካ ኣንቢብካ፣ ደድልየካ ሓበሬታ ወሲድካ ደቂስካ፣ እዚ ድማ ኣብ ኣእምሮኻ ፕሮሰስ ክኸውን ድሓድር። ስለዚ ኣብ ቅድሚ ምድቃስና እናሓስቦ ሓሳብ፣ እነንብቦ መፅሓፍ፣ እነዕልሎ ዕላል፣ እንዋዘዮ ዋዛ ወይ ከዓ ፀወታ ኣዚና ክንነቕሓሉ ክንክእል ኣለና። ድጠቕመና ክኸውን ኣለዎ። ምክንያቱ ኣብ ግዜ ለይቲ ንሱ እዩ ፕሮሰስድ ኮይኑ ኣብ ኣእምሮና ቦታ ድሕዝ። ኣብ ኣእምሮና ቦታ ምስ ሓዘ ድማ ንሱ እዩ ክገዝኣና። ስለዚ ፅቡቕ እንተ ደኣ ኮይኑ ብፅቡቕ ክንገዛእ ኢና። መንፈሳዊ እንተ ደኣ ኮይኑ ብመንፈስና ክንግዛእ ኢና። እንተ ደኣ ብኣንጻሩ ሕማቕ እንተ ደኣ ኮይኑ ግን ንሱ ኢና ተሰኪምና ክንከይድ። ብምቕጻል ኩሉ ግዜ መደቀሲና እንተ ደኣ ጽምው ዝበለ፣ መብራህቲ ድማ ዲም ላይት እንተ ደኣ ኮይኑ፣ ሙቐቱ ድማ ዝሕል ዝበለ እንተ ደኣ ኮይኑ ድበለጸ እዩ። ኣብ ብዙሕ ቦታታት ኣብ መደቀሲ ሂተር ወይ ከዓ ዘን መውዓይ ትርኢ ኢኻ። ኣብ መደቀሲ ግን ኣድላይ ኣይኮነን። መደቀሲኻ ዝሕል ተበለ ድመረጸ እዩ፣ ተመራጺ እዩ። ኦኬ፣ እቲ መግለጺ ኣብዚ ክውዲ እየ። መድረኽ ናባኹም ናብ ሕቶን መልስን። ንምክትታልኩም ኣዝየ ደመስግን። ደጊመ የቐንየለይ።